ብውሕጅ ክራማት ይኹን ምስ ምንዋሕ ግዜ ተባላሽዮም ንምንቅስቓስ ተሽከርከርቲ ኣጸገምቲ ኮይኖም ዝጸንሑ ጽርግያታት በብከባቢኦም ብወፈራ ክጽገኑ ጸኒሖም ኣለዉ። ነበርቲ ዓዜን ብዛዕባ ዘካይድዎ ዘለዉ ማእቶታዊ ወፈራ ዮናታን የዕብዮ ጸብጻብ ኣዳልዩ ኣሎ። ኤልሳ ተስፋማርያም ከተቕርቦ እያ። ነበርቲ ዓዜን ንዞባ ሰረጀቓ ጉልበቶምን ገንዘቦምን ኣወሃሂዶም ኣብ ከባቢኦም ዝካየድ ልምዓታዊ መደባት ንምድንፋዕ ከም ዝጽዕሩ ኣረጋጊጾም። ንሳቶም ነዚ ዝገለጹ፣ ንምንቅስቓስ ተሽከርከርቲ ኣጸጋሚ ኮይኑ ዝጸንሐ ናይ ሓመድ ጽርግያ ናይ ምጽጋን ተበግሶ ወሲዶም ኣብ ዘለዉሉ እዋን እዩ። ወፈራዊ ማእቶት እናተወራረሰ ዝመጽእ ባህሊ ምትሕግጋዝ ህዝቢ ኤርትራ ምዃኑ ዝጠቐሱ ቀሺ ተወልደ ተዓገስን ወይዘሮ ሰናይት ተስፋልደትን፣ ኣብ ወጻኢ ምስ ዝቕመጡ ተወለድቲ ብምትሕብባር፣ ዘጋጥሞም ዝነበረ ጸገም መጓዓዝያ ንምፍታሕ ናብ ውሽጢ ዓዲ ዘእቱ ንተሽከርከርቲ ከጸግም ዝጸንሐ ጽርግያ ይሰርሑ ከም ዘለዉ ገሊጾም። ዘካይድዎ ዘለዉ ንጥፈታት ኣብ ምዕባለ ዕለታዊ መነባብሮኦም ደራኺ ተራ ከም ዘለዎ ዝጠቐሰት ኣነባባሪት ዓዜን ወይዘሮ ኣመተ ጊለ፣ ህዝቢ ረብሓን ኣገዳስነትን ናይቲ ዝሰላሰል ዘሎ ስራሕ ስለ ዝተገንዘበ፣ ብልዑል ሱታፌን ኣድማዕነትን ይትግብሮ ከም ዘሎ ብምሕባር፣ ኣብ ኣስመራን ሃገራት ወጻእን ዝርከቡ ተወለድቲ ንዘርእይዎ ምድጋፍ ሞጒሳ። ንዓና ሕጂ ብዙሕ ጸገም እዩ በዚ ጽርግያ ዝመጸና ነይሩ። ምኽንያቱ ብማይ ተባሕጊጉ ንቤተ ክርስቲያን ክንኣቱ መእተዊ ምቹእ ኣይኮነን። ከምኡውን መቓብር ክንከይድ ከለና ምቹእ ኣይኮነን። ሓራሳት ክነመላልስ እውን ምቹእነት ስለ ዘይብሉ ብደረጃ ዓዲ ከምኡውን ኣብ ውሽጥን ኣብ ደገን ዘለዉ ደቂ ዓዜን ተረዳዲእና ነዚ ጉዳይ እዚ ክንሰርሖ ክኢልና ማለት እዩ። ነቲ ዝካየድ ዘሎ ወፈራዊ ማእቶት ዝከታተል ካብ ኮሚተ ልምዓት ዓዜን ኣቶ ወልዳይ በረኺ ብወገኑ፣ እቲ ተጀሚሩ ዘሎ መደብ ነቲ ካብ ውሽጢ ዓዲ ክሳብ ወኪዛግር ዘቐልቅል 5 ኪሎ ሜተር ዝንውሓቱ ናይ ሓመድ ጽርግያ ምጽጋን ከም ዝኾነ ብምግላጽ፣ ነበርቲ ዓዜንን ኣብ ወጻኢ ዝርከቡ ተወለድትን ነቲ መደብ ንምዕዋት ንዘርእይዎ ዘለዉ ተወፋይነት ኣመስጊኑ። እዚ ኩሉ ትሪኦ ዘለኻ ኣብ ቅድሜኻ ዘሎ ቤት ትምህርቲ ይኹን፣ ሕክምና ይኹን፣ መዋእለ ህጻናት ይኹን፣ ኤሌክትሪክ ይኹን፣ ቀዳማይ ካልኣይ ቤት ትምህርቲ፣ ኩሉ እዚ ንጥፈታት እዚ ክካየድ ጸኒሑ እዩ። እዚ ብግቡእ ብደቂ ዓድን ናይ ከተማ ዝነብሩ ህዝብን ናይ ወጻእን ደቂ ዓዜን ብምሉኡ ብምትሕግጋዝ እዩ ተሰሪሑ። ኣብ መንጎ እዚ ሕጂ እቲ ንጥፈታት ቁሩብ ኣቋሪጹ ጸኒሑ እዩ። ሕጂ ግን መቐጸልታ ናቱ እዩ እዚ ነካይዶ ዘለና ሓደ ክፋል ካብኡ እዚ ጽርግያ እዚ ሓደ ዓቢ ጽርግያ መስመር ካብ ኣስመራ ንወከዛግር ዝኸይድ ነበረ ጽርግያ እዩ። ማእከል ዓዲ ሰንጢቑ ዝኸይድ ነበረ በዚ እዩ ነይሩ ጽርግያ። ደሓር ግን ምስዚ ሓድሽ ጽርግያ መንግስቲ ዝሓንጸጾ ከምቲ ናይ ሮዳፕ ኩባንያ ብላዕሊ ቀይርዎ ነቲ ጽርግያ። እቲ ጽርግያ እዚ ሕጂ ቁሩብ ረሲዕናዮ ጸኒሕና። ንኹሉ ሕጂ እውን ጽርግያ ብኔው ይኹን እምበር ንሙሉእ ዓዲ ዝሽርፍ እዩ ሕጂ እውን እንተኾነ። ሕጂ ቁሩብ ብውሕጅ ተባሕጒጉ ስለ ዝጸንሐ ንዕኡ ሕጂ ንምትዕርራይ እዩ እቲ ነካይዶ ዘለና እቲ ንጥፈታት። ኣመሓዳሪ ምምሕዳር ከባቢ ዓዜን ኣቶ ማእከለ ሰመረ ብግዲኡ፣ ዝትግበር ዘሎ ምጽጋን ጽርግያ ኣካል ናይቲ ብቐጻሊ ዝካየድ ማእቶታዊ ንጥፈታት ምዃኑ ብምጥቃስ፣ ዝሰላሰል ዘሎ መደብ ክሳብ ዝዛዘም ብኣድማዕነት ክሰርሑ ምዃኖም ኣነጺሩ።